سلام تخاطرت نايز channel كمي كنيهم لومي بزعبا تليفون وي بزعبا سمارت فوني نحن نزارب مبزحتنا بنعمل العالم ولا بأفريقيا بمنصرو لومي تليفون وي سمارت فون دي حزسب يلين كاخت زارب تخيل بخمين تقملو وين تايرب حتات نخاون تقم نزبل حتوغن قرب حجزاو خبر يدل يدل لو ابز تحت خمر يدل لنا نابنات لومي استفلاليو ابس كرفتينا دلغو كان تمرتنا لومي بزعبا جوجل يكون اب تليفوننا كبابي نفس وكف 8 7 6 750 ابس لنا كاباتهم قلك فالنا جوجل يوم كالو دمانا فيسبوك نستفلاليو كامبانتات نقل سباتيوم لومي كنريوم دل يدل لغو شدشته وي حمشته وي كون لعلون ناي جوجل زخونو برودكتس وي ابس ابي واتنا جن طقم خبرنا دخلوا وي ترفك خبرنا زخولو زبلكم يا كنري فتحجنا بتتمرت بار ناي لومي مجمريا كنريو دليا زلخو كاب ناي جوجل products we should use or we must use ايميل وي جيميل بحال مالتي مبزحتنا بدك زي استفل عليه ايميل نخنتك ام نكددينا سوري معناته ኣብ ዝተፈላለዩ ዌብሳይት ክንሰርሕ ከለና ወይ ገለ ዝኾነ ነገር ወላ ኤር ቲኬት ንገብር ከለና ኢሜይል ኣድረስ ኣለካ ድዩ ይብሉና ወይ ኣብ ዝኾነ ስራሕካ ኢሜይል ናይ ግድን ይከድል ናይ ግድን ዘድሊ ነገር እዩ ኢሜይል ሎሚ ኢሜይል ዘይብሉ ሰብ ዘጋጣሚ ክገብር ይኽእል ከመይ ዓይነት ኢሜይል ገብር ከም ዝኽእልካ ሓበሬታ ክህብ ይኽእል እቶም ዘለኩም እውን ተወሳኺ ጂሜይል እንተዘይብልኩም ጂሜይል እንታይ ጥቕሙ ከም ዘለዎ ከርእየኩም እየ ቁሩብ እቶም ካልኦት እውን ጥቕሚ የብለውን ማለት ኣይኮነ ኣነ ሕጂ ያሁ ሜይል ኣለኒ ሆት ሜይል ኣለኒ ኩሉ ዓይነት ኢሜይል ኣለኒ ካብ ኩሎም ግን ጂሜይል ዝበለፀ ኮይኑ ረኺበ እዮ ምክንያቱ ዝተፈላለዩ ጥቕምታት ኣለዎ ጂሜይል ከዓ ጂሜይል ትጥቀም ተኮይንካ ናብ ካልኦት ፕሮዳክትስ ናይ ጉግል ቢዚ ንክትጥቀም ዕድል ስለዘውህበካ ብዝያዳ ነቲ ጂሜይል ኣነ ይመርፆን ይጥቀመሉን ወይ ንዓኹም ከዓ ሪኮሜንድ ገብሮ ወይ ክትጥቀምሉ ይዕድመኩም ማለት እዩ እቲ ካልኣይ ክፋል ናይ ጂሜይል ወይ ብሓፈሻ ግን ካብ ጂሜይል እውን ዝዓበየ ብራውዘር ወይ ክሮም እዩ كروم حجي براوزر تمدي تفلتوا زخونه انترنت كتقام تخينكا قدم براوزر كله كالو حجي كروم الو فايرفوكس الو اكسبلور ناي مايكروسوفت الو ناي سافاري ناي ابل وي ناي ماك تاچ الو جي استفل علي براوزر الو انا كابوم جن كروم مريت الو كروم ناي جوجل سلازخونه مس ناي جوجل برودكتس بتاعمي سينكوين بتاعم صبغ نختسرح يحجزك ብጣዕሚ ቀሊል እዩ ድማ ብፍላይቶም ኣፕል ዘይንጥቀም ዝኾና ከዓ ዝበለፀ ክንጥቀመሉ ዕድል ኣለና ምክንያቱ ምስ ኣንድሮይድ ዝበሃል ናይ ቴሌፎን ናይ ስማርትፎን ኦፕሬቲንግ ሲስተም ሲ ናይ ጉግል ስለ ዝኾነ እውን ብቐሊል እዩ ዝገጣጠመልካ ማለት እዩ ቀፂልና ክንሪኣ ደልየ ዘለኹ ብፍላይ ካብትን ካልኦትን ኣዝያ ጠቃሚ ዝኾነት ጂ ድራይቭ እዩ ጂ ድራይቭ ሕጂ ክላውድ እዩ እዚ ሜሞሪ እዩ ቀደምቲ ኮምፒውተር ክንገዝእ ከለና ሜሞሪ ናታ ክንደዩ ኢልና ንሓትት ነርና ሎሚ ግን እቲ ሜሞሪ ናይታ ኮምፒውተር ዋላ ንእሽተይ ክኸውን ይኽእል ፀገም የብልካ ምክንያቱ ጂ ድራይቭ ወይ ክላውድ ካልኦት ድሮፕቦክስ ኣለዉ ኣፕል እውን ናቶም ኣለዎም ዝተፈላለዩ ኣለዉ ግን ኣነ ጂ ድራይቭ ኢለ ኣለኹ እዚ እውን ኣገይን ምስ ጉግል ስለ ዝኾነ ኮንሲስተንት እዩ ነቲ ፋይል ክሬት ጂ ድራይቭ መብዛሕትኡ ግዜ ፋይል ንክንከፍትን ፋይል ከፊትና ብሓደ ንክንሰርሕን ሼር ንክንገብርን እዩ ዝጠቕመና ስለዚ ጂ ድራይቭ ድማ ምስኦም ኮይኑ ኣብ ስራሕካ ብዙሕ ከሳልጠልካን ብሓደ ግሩፕ ወይ ኣብ ዝተፈላለየ ኮይንካ ንክትሰርሕ ብጣዕሚ ሓገዝ ዘለዎ እቲ ድሕሪኡ ዝመፅእ ብፍላይ ሰለስተ እዮም ሓደ ማይክሮሶፍት ጉግል ዶክስ ካልኣይ ኤክሰል እቲ ሓደ ከዓ ፓወርፖይንት እዩ እዚኦም ሰለስቲኦም ድማ ከም ሓደ ገይረዮም ኣለኹ ግን ሰለስቲኦም ልክዕ ካብዚኦም ዝዓብዮም ንንበይኖም ኣዝዮም ጠቐምቲ እዮም ንኣብነት ሕጂ ዝገብረልኩም ዘለኹ ፕሬዘንቴሽን ካብ ጉግል ፕሬዘንቴሽን የጥቀመሉ ዘለኹ ምክንያቱ ኣብኡ ጌርካ ኣብ ጉግል ክሮም ተጠቂምካ ከምዚ ፕሬዘንት ንክትገብር እውን ኢዚ ስለ ዝኾነ ማለት እዩ ኤክሰል ፅንሐ ኢለ ከሪአኩም እየ ዶክስ እውን ከሪአኩም እየ ከመይ ከመይ ክንጥቀመሎም ንኽእል እዚኣቶም ግን ኣብ ኮምፒውተር ሲ ዝለዓለ ጥቕሚ ዘለዎም እዞም ኦፊስስ እዮም ወይ ከዓ ንክንሰርሓሎም ዝጠቕሙና ፋይላት እዮም ኣብ ካልእ ማይክሮሶፍት እያ ዝለዓለ ኣብ ከምዚ ትፍለጥ ማይክሮሶፍት ኦፊስ ወርድ ኤክሰል ገለ እዮም ዝበሃሉ እዞም ሽም እውን ካብኦም ዝያዳ ጉግል ግን ነዚኦም ብጥሩሕ እያ ጌራቶም ናይ ማይክሮሶፍት ፕሮዳክትስ ክትገዝኦ ተኮይንካ 50 60 100 ክበፅሕ ይኽእል እዩ ኣብዚ ግን ብጥርሑ ጂሜይል ተኸፊትካ ብጥርሑ ጉግል ዶክስ ጌርካ ኣብ ማይክሮሶፍት ወርድ ክትገብሮ ትኽእል ኩሉ ክትገብር ትኽእል ኤክሰል ከምኡ ምናልባት ማይክሮሶፍት ኤክሰል ሶፊስቲኬትድ ፎርሙላታት ንክትገብር ኢዚ ይኾነካ እዚ ግን ኩሉ ታው ክትገብሮ ትኽእል ኢኻ እዚ ድማ ነቲ ፕሬዘንቴሽንስ ፓወርፖይንት ኣይትሽገርን ኢኻ ብቐሊሉ ጌርካ ኣብ ዌብካ ስለ ዝኾነ ፕሬዘንት ክትገብረሉ እውን ኢዚ እዩ
ስለዚ ብጣዕሚ ጠቐምቲ እዮም እታ ሓምሸይቲ ድማ ንሕና ከም ስደተኛታት ወይ ከም ኤርትራውያን ኩሉ ግዜ ስእሊ ዶኩመንት ስለ ዘገድሰና ጉግል ዶክስ ወይ ጉግል ፎቶስ እያ ትበሃል እዚኣ ሕጂ ኣብቶም ሳምሱንግ ወይ ካልእ ኣንድሮይድ ኦፕሬቲንግ ሲስተም ዘለዎ ቴሌፎን ንጥቀም ዳርጋ ብዲፎልት እያ ውፀንሐና ናይ ጉግል ስለዝኾነ ሕጂ እታ ሞባይል ክንገዝእ ከለና 30 ጂጋባይት ዲኻ ደሊ 10 ዲኻ ደሊ 100 ዲኻ ዋጋ ብኸመይ ትውስኽኖ ስለዚ 30 ጂጋባይት ገዚና ዲና ናይዚ ናይ ክላውድ ሜሞሪ ክንጥቀም ተጀሚርና ካብቲ ክንገዝእ ከለና እውን ክሕግዘና ይኽእል ኢለ ይሓስብ ኣነ ግን ነቲ ፋይላት ናይ ስእልታትካ ብጣዕሚ ጥቕሚ ኣለዎ ንኣብነት ሕጂ ገዚእና ኣለና ድሕሪ 20 ዓመት ስእልታትና ወይ ገለመለ ዶኩመንትና ትብል ከላ ኣብ በዓል ጉግል ዶክስ ኣብ ጉግል ፎቶስ ንኣብነት ኣነ ንወርሒ ቅርሺ ይኸፍል $1 ይኸፍል 100 ጂጋባይት ሂቦም ኣለዉ ስለዚ ስእልታተይ ዝመፅእ ዘሎ ግዜ ኣበይ ባክኣፕ ክገብሮ ድየ ኣብ ምንታይ ክኸውን ኣበየ ትራንስፈር ገብሮ ኮምፒተረይ እንተጠፊኣ ኸ ገለመለ ዝበሃል የለን ትቐንዲ ጥቕሚ ናይዚ ክላውድ ኮምፒተርካ ክጠፍእ ትኽእል እያ ቴሌፎንካ ክጠፍእ ትኽእል እያ ፀገም የብልካን ቴሌፎነይ እንተተሰሪqa ያይ ጉህየ ግን ዝኾነ ዶኩመንት ኣይጥፍን እየ ምክንያቱ ኣብ ክላውድ ስለ ዘሎ በታ ኣይዲ ናተይ ኢሜይል ኣድረሰይ ምሳተኸ ኩሉ እቲ ስእልታተይ ኩሉ ግዜ ምሳይ ኣሎ ኮምፒተረይ ማይ ክኣትዋ ክእል ዶኩመንተይ ሕጂ ብዙሕ ንሴፍቲ እውን ኣዝዩ ጠቃሚ እዚ ጉግል ፎቶስ ዋላ ጉግል ድራይቭ ዝበልኩኹም ኣብኡ ዝገበርኩሞ ዶኩመንት ናይ እዚኦም ክጠፍእ ኣይክእልኒ ኮምፒተርካ ክነድድ ይኽእል ክጠፍእ ይኽእል ክስራቕ ይኽእል ዶኩመንት ናትካ ኩሉ ግዜ ስእልካ ከምኡ ስለዚ ዓብ ጥቕሚ እዩ ዘለዎ ኣብ ከምዚ ከዓ እታ ናይ መወዳእታ ድማ ጉግል ትራንስሌት እያ ኩልና ንጥቀመላ ኢና ጉግል ትራንስሌት እንታይ ጠቕመካ ዝኾነ ናይ ምሕቡል ቋንቋ እንግሊሽ ወይ ጀርመን ወይ ስዊድሽ ወይ ዝኾነ ቋንቋ ወይ ፍሬንች ትዛረብ ተኮይንካ ነቲ ዘለኻዮ ዶኩመንቲ ብኡ ክትርጉሞ ትኽእል እቲ ዝበለፀ ድማ ክሮም ትጥቀም ተኮይንካ ኣብ ካልእ እውን ህሊ ኮኒ ጉግል ትራንስሌት ትብል ኣላትና ኣብዚ ዝኾነ ፋይል እንድሕር ከፊታ ኣብዚ ዌብሳይት ብጀርመን ድዩ ብፍሬንች ድዩ ቀጥታ ናብ እንግሊሽ ተርጉመለይ ክብላ እንተደልያ ኣብዛ ይገብራ እዚአን ኣብዚ ገይረዮም ዘለኹ ሕጂ ዝያዳ ንመቀላጠፊ እዮም ዝጠቕሙኻ እዚ ዘሎ ሕጂ ቡክ ማርክ ይበሃል ንምንታይ ጠቕመካ ኩሉ ግዜ ሓደ ዌብሳይት ክትከፍት ተደሊኻ ካብ ቢቢሲ ወይ ገለመለ ትብል ኪድ ኢልካ ኣብዚኣ ነዚኣ ክሊክ ተገይራ ኢሚድየት ትብላ እዚኦም ሕጂ እቶም ቀፃሊ ዝጥቀመሎም ኣነ ወይ ብዙሕ ግዜ ክሪኦም ዝደሊ ሰባት ስለዝኾኑ ኣብዚ ገይረዮም ኣለኹ ኢሜይለይ ኣብዚኣ ክሊክ ተገይረ ቀጥታ ኣብ ኢሜይለይ ይኣቱ ማለት እዩ ንከምዚ ከዓ ይጠቕመና ማለት እዩ ሕጂ ቀስ ኢለ ከርእየኩም ክፍትን እየ ከመይ ጌርና ክንጥቀመሉ ንኽእል ብተግባር ከርእየኩም ክፍትን እየ እዚ ሕጂ ጂሜይል እዩ እቶም ኩልና ንፈልጦ ኢና ጂሜይል ዘይፈልጥ ሰብ ብዙሕ ክህሉ ተዘየለኹም ከዓ ጂሜይል ይበሃል እዚ እቲ ኢሜይል እዩ ማለት እዩ ናተይ ጂሜይል እዩ እዚ ብሓፈሻ ኢሜይል ክትከፍት ተደሊኻ ኣብ ሓድሽ ዌብሳይት ከፊትካ እዚ ሕጂ ካብ ክሮም እየ ከፊትየ ዘለኹ መንታን ክቀልጥፈና ኢለ ኣብ ጂሜይል ዳት ኮም ኢልካ ኢሜይል ሳይን ዝገበርካ ኢሜይል ይመፀካ ማለት እዩ ሓድሽ ኢሜይል ክትፅሕፍ ተደሊኻ ኣብዚኣ ፕላስ መፂኻ ቲክ ትገብር ማለት እዩ እዚኦም ዝተፈላለዩ ናይ ኢሜይል ካቴጎራይዜሽን ጂሜይል ትፅቡቅ እንታይ እዩ ነቶም ኢሜይላት ናትካ በብናቶም ጥቕሞም እዩ ዝመቕሎም ንኣብነት ብዙሕ ኣድቨርታይዝመንት ኣብ ዝኾነ ዌብሳይት ስለትኸፍት ይመፀካ ኣብቲ ናትካ ፕራይመሪ ኢሜይል ተመፅኡ ነቲ ኣገዳሲ ኢሜይል ክሕልፈልካ ክእል እዩ ንበይኖም ስለሰርዖም ግን ኣየቀርቡኻን እዮም ኣብዴትስ ከምኡ ፎርምስ ከምኡ ነንበይኖም እዮም ዝመፁካ ስለዚ ኣብኡ ጥቕሚ ኣለካ እዚኦም ሕጂ ኣድቨርታይዝመንት ጥራዮም ጥቕሚ ስለዘይብሉ የደረክ ዘለኹ ግን እቲ ካልእ ኮንተንት ናተይ ግን ንበይኒ ድመፅእ እጅሱ ጥቕሚ ኣለዎ ተቐንዲ ኣብዛተና ካልእ ነዚ ከመይ ጌርካ ትገብሮ ብቅልጥፍ ዝበለ ከርእየኩም ክፍትን እየ እንድሕር ኮይኑ ማለት እዩ ኣብዚኣ ሴቲንግ እትዊልና ሴቲንግ ትብል ኣላ እዚኣ ኩሉ ግዜ ሴቲንግ ኣብዚኣ ሴቲንግ ድሕራቲና ክትከፍተልና ቅርብ ግዜ ኮ ዘላ ኣብዚኣ ኣቲና ኢንቦክስ ንኣቱ ኣብ ኢንቦክስ ኣቲና ብምሉኦም ኣብዚ ዘለዎ ክሊክ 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 ንግብረሎም ንኽእል ኩሎም ሽዑ እቶም ኢሜይልስ እቶም ስታርድ ወይ ኣገደስቲ ኢሜይላት ግን ኣብቲ ናትና ፕራይመሪ ከም ዝኸዱ ገይረ መሪፀ እዮም ኣለኹ ስለዚ ቀጥታ ናብቲ እንታይ ሽሙ ይኸይድ ማለት እዩ እዚ ሕጂ ቀጥታ ናብቲ ካልእ ፕሮዳክት ናትና ትምህርቲ ክንከይድ ማለት እዩ ኣብዚኣ ክፋል ናይ ጂሜይል እንተሪእናዮ ኣብቲ ድሕጥቃ ናትና ኣይዲ ከምዚኣ ኣላትና ነዚኣ ምስ ከፈትናዮ ኩሎም እቶም ፕሮዳክት ዝብሎም ዘለኹ ኣብይ እዮም ዝርከቡ ወሲድና ኣብዚ ፋሕ ከነብሎም ንኽእል እንዲና ግን ኣብዚ ኣለዉ እቲ ጉግል ፎቶ ዝበልኩም ኣብዚ ኣሎ ጂሜይል ኣብዚ ኣሎ ጂ ድራይቭ ኣብዚ ኣሎ ንታሕቲ ተኸይድና ድማ ወርድ ዶክስ ኣብዚ ኣሎ ኤክሰል እውን ክርከብ ይኽእል እዩ ግን ንሕጂ ኣብዚ ንኸይድ እሞ ብጂ ድራይቭ ክንጅምር ኢና ጂ ድራይቭ ምስ ካልኦትን ኮኔክሽን ስለ ዘሎ ኢሜይል ኦልሬዲ ርኢና ኣለና ጥቕሙ ኣብዚ ጎኒ ድማ ዝኾነት ኢሜይል ፎልደር ጌርካ ኣብኡ ክሰርዖ ትኽእል ኢኻ እዚ ግን ኣገዳሲ ኣይኮነ ምስ ተመክሮ ዝመፅእ ጂ ድራይቭ ሕጂ ኣብዚ ምስ ከፈትና ናብ ካልእ እንዲ ንኸይድ ካብ ግዜ ክወዘልና ኣብዚ ከፊት ኣለኹ ክንሪኦ ምንታ ማለት እዩ
جنالك بدي جي درايف كل عينة فايلات هلنا بزو فايلات هلنا جن بزدل خايك السرعة متخل مع يوم تغيروا العلت جيركا سرعة متخل ببيتنا فايل እንደገና ኣብዚ ድማ ዝተፈላለየ ለካ ስታር ዝኾኑ ፋይል ሰብ ዝቕመፅ ሪሰንት ኣብዚ ቀረባ ዝቐረብካዮ እቲ ዝበለፀ ግን ኣብዛ ኣነ ክምህር ደልየ ኣለኹ ሓዳሽ ወረቐት ዝኾነ ማይክሮሶፍት ኤክሰል ዝኾነ ክንገብር ተደሊና ኣብዚኣ ኢና ክሊክ ንገብር ክሊክ ምስ ገበርና ኦፊስ ዲኻ ዶክስ ዲኻ ትደሊ ሺትስ እዮም ዝብልዎ ኔት ኤክሰል ጉግል ስላይድስ ካ ይበሃል እቲ ፕሬዘንቴሽን ማለት እዩ ፓወርፖይንት ሕጂ እሶም ከም ዘለናያ ንመርፆም ንኽእል ማለት እዩ ብላንክ ዲ ዋላ ምስ ተምፕሌት ምርጫ ይበካ ማለት እዩ ብዝኻ ማለት እዩ ስለዚ ነዚኦም ዝኸፈትካ ከፊትካ ናብቲ ይወስደካ ንኣብነት ነዚኣ ክሊክ ተገይርና ኣብዚኣ ክወስደልና እዩ እዚ ሕጂ ጉግል ዶክስ ይበሃል ወይ ከዓ ማይክሮሶፍት ናይ ጉግል ዝነበረ ማለት እዩ ኣብዚ እንተሪና ሕጂ ዝደለናያ ዝኾነ ፋይል ዝኾነ ነገር ክንፅሕፍ ንኽእል ኣብዚ ኣርእስቲ ናይታ ሽም ናይታ ፋይል ኣብዚ ንፅሕፎ ብትግርኛ ክንፅሕፍ እንተደሊና ድማ ኣብዚያ ታሕቲ ክፋል ቋንቋ ኣላ ኩሉ ግዜ ሕጂ ጀርመን ስለጥቀም ዘለኹ ኪቦርድ ዶች ኣላ ኣብዚኣ እንተገይረ ግን ትግርኛ ኣላትን ትግርኛ ክገብራ እንተደልየ ትግርኛ ናይ ኤርትራ ኣብዚኣ ኣቲኻ ሴቲንግ ኣቲኻ ነቲ ቋንቋ ትግርኛ ውሽጢ ስለ ዘሎ ዳውንሎድ ተምፅኦ ኣብዚ ፀንሐካ ሽዑ ነዚኣ ትግርኛ ክሊክ ተገይረ እዛ ኪቦርድ ናተይ ብትግርኛ እያ ትሰርሕ ስለዚ ኢንስቶል ምግባር ገለ የድልየናን እዩ ምክንያቱ ኣብቲ ማይክሮሶፍት ኣብቲ ኦፕሬቲንግ ሲስተምስ ኢንቴግሬትድ ዝኾነ ስለዝኾነ ትግርኛ ኦልሬዲ ብቀሊል ኣብዚ ክንረኽቦ ንኽእል ኢና ንመለስ ኣብ ትምህርትና እዚ ማይክሮሶፍት ወርድ ማለት እዩ ወይ ከዓ ጉግል ዶክስ ዝኾነ ፋይል ብጥርሑ ገንዘብ ኣይንኸፍለሉን ኢና ናብ ኤክሰል እንተኸይድና ድማ ወይ ጉግል ሺት ዝበልናዮ ብዙሕ ጥቕሚ ኣለዎ ማለት እዩ ይቕረታ ጉግል ኤክሰል ንብዙሕ ነገር ክጠቕመና ንኽእል እዩ ንኣብነት ከም ትምህርቲ ንግረ መንገድና እንታይ ክንጥቀመሉ ንኽእል ናይ ግልና ባጀት ንምውፃእ ማለት እዩ ንኣብነት እዚ ናይ ሓደ ከም ኣብነት ገይረዮ ኣብዚኣ ከምዚ ገይርና ኣታዊታት ናይ ሓደ ሰብ ኣብዚ ላዕሊ ንገብሮ ማለት እዩ ደሞዝ ናይቲ ሰብ ኣብ ዘሎ ንወርሒ ንዓመት ድማ ብ12 ኣርቢሐየ ኣለኹ ቦናስ እንተለዎ እቲ ሰብ ድማ ንዓመት ክንዲ ይወስድ ንበሎ ተወሳኺ ድማ ደሞዝ ጥራይ ኣይኮነን ዘለዎ ሰብ እዚ ብካልእ ተዓፃፂፉ ትርፊ ግዜኡ ሰሪሑ ድማ ከዓ ንወርሒ ሽሕሽቱ ጠቕላላ ደሞዙ ንወርሒ ክንዲ ዝኸውን ንዓመት ክንዲ ዝኸውን ሽዑ ድማ ከመይ ገይሩ ነቲ ገንዘቡ ገሊኡ ናብ ስቶክ ማርኬት ኢንቨስት ይገብሮ ገሊኡ ናብ ፔንሽን ፋንድ ናቱ ናይ ጥሮታ ይገብሮ ገሊኡ ብሓፈሻ ክንዲዚ ኢንቨስት ይገብር ሽዑ ክንዲዚ ዝኣክል ተረፍ ኣለውን ሂወቱ ክመርሕ ነቲ ኣብ ገዛኻ ዘሎ ወፃኢታት ድማ ብምሉእ ከምዚ ጌርና እንድሕሪ ሊስት ጌርናዮ ንወርሒ እዚ ሰብ እዚ ብክንደይ ከም ዝነብር ክጠቕመና ኽእል ንግረ መንገዲ ነቲ ፋይናንስ ዝምህሮ ብኸመይ ክንጥቀመሉ ካልእ መዓልቲ ካልእ ትምህርቲ ከምዝፅአና እዚ እንታይ ክንገብር ንኽእል ግን ንሕጂ ዝያዳ ንኤክሰል እንታይ ንምዃኑ ከረየኩም ደልየ ኣብዚ ኢንካም ናይቲ ሰብ እቲ ኣብዚ ድማ ንስድርኡ ዝኸይድ ድዩ ንዝቤዛኡ ንሾፒንግ ንኩሉ ነገር ፈላሊኻ ክንዲዚ ዝኣክል ንመፃኢ ቢዝነስ ናቱ ድዩ ገብሮ ዝደሊ ወይ ከይተቸገረ ድዩ ከጥፎ ዝደሊ ድማ ክንዲዚ ገንዘብ ኣለዎ ብዓመት ማለት ስለዚ ብፐርሰንተጅ ክንደይ ፐርሰንተጅ ናይ ገንዘቡ ይእትሎ ከዓ ኣብዚ ክትሪኦ ትኽእል ማለት ስለዚ ኤክሰል ፓወርፉል እዩ ንፋይናንስ እዩ ንዝተፈላለዩ ነገራት ንክንገብር ብጣዕሚ ክጠቕመና ዝኽእል ቱል ምዃኑ እየ ክነግረኩም ደልየ ዘለኹ ሕጂ ትምህርቲ ብሓፈሻ ክምረኩም ዘለኹ ቱልስ ብዙሕ እንዲኦም ዘሎ ማይክሮሶፍት ፓወርፖይንት ድማ ከምኡ በቲ ንምሃረሉ ስለ ዘለና ንሕጂ ብሓፈሻ ንሕጂ ተን ብቐሊሉ ክጠቕማና ዝኽእላ እየን ዝበልኮን ትምህርቲ ሂበ ኣለኹ ብዝተኻለና መጠን ነቲ ትምህርቲ ክንጥቀመሉ ንፈቲ ናተይ ትምህርቲ ንክትፈልጡ ኢለ ዘይኮነሲ ንክትጥቀሙላ ሂወትና ንእሽተይ ነገር እውን እንትኾነ ምናልባት ካባይ ንላዕሊ ትፈልጥዎ ትህልው ትኽእሉ ኢኹም ነዚ ነገር እዚ ግን ነቶም ዘይፈልጡ ካ ክጠቕሞም ይኽእል እዩ ምናልባት ንገሊኦም ካብ መዘኻኸሪ ክኸውን ይኽእል እዩ ስለዚ ከምዚ ያ ንኩልና ክጠቅም እዩ ደረጃታት ናይ ሕብረተሰብና ዝተፈላለየ ስለዝኾነ ገሊና እዚና ረቀቕቲ ገሊና ድማ ሓደሽ ስለዝኾና ነቶም ሓደሽ ብፍላይ ክጠቕመኩም ይኽእል እዩ ብከምዚ ኦርጋናይዝድ ኮይንኩም እቲ ቴክኖሎጂ ኣብ ረብሓኹም ኣብ ረብሓና ከነውዕሎ ክንፍትን ንኽእል ማለት እዩ ብዙሕ ነገር ክትገብር ትኽእል ኢኻ በቲ ዘሎ ቴክኖሎጂ ሎሚ ማለት ክፅሕፍ ዝደሊ ሰብ እንተሎ ብቐሊሉ ናይ መፅሓፍ ክእለቱ ከደንፍዕ ክእል እዩ ንኩሉ ነገር ዝኸውን ቴክኖሎጂስ ኣለና በብናቱ ደረጃ ክንሪኦ ክንፍትን ኢና ልዕሊ ኩሉ ድማ እዚ ሎሚ ዝምሃርኩኹም ፅባሕ ንግሆ ክንቅይር ንኽእል ኮምፒተር ክኣድገና ክእል ክበላሸወና ክእል ገለ ክኾነና ክእል ዶኩመንትና ኣትሊስት ሴፍ እዩ
ስእልታትና ድዩ እቲ ናትና ዝገበልናዮ ዶኩመንት ወላ ሕጂ እቲ ፓስፖርት ወላ ገለ መለታትና ኣይፈልጥ እየ ኣብ ጉግል ሴኪሪቲ ፕራይቨሲ ምናምን ዝበሃል ፀገማት ከም ዘሎ ግን ያ ንሕና ብዙሕ ሲክረት ናይ ምስጢር ነገራት የብልናን ወይ ንሰርቆ ነገር የብልናን ስለዚ እቲ ክትገብርዶ ደይደለካ ኣይተውርዶ ብሓፂር ማለት እዩ ኣብ ጉግል ካብ ብፅቡቅ ፓስወርድ ሎክ ተጌርካ ንጉግል ከፊቱ ክሰርቅ ዝኽእል ሰብሲ ኣዝዩ ንዓኻ እውን ኣብቲ ካብ ካልእ እውን ክሰርቆስ ኣይከሓምቐን እዩ ማለት እዩ ስለዚ እቲ ዘሎ ቴክኖሎጂ ተጠቂምና ኣብ ረብሓና ነውዕደሉ ክንፍትን ኢለ የቐሪበ እዛ ቪድዮ እቶም ዘይትፈልጡን መጀመርያ ትሪኡን ዘለኹም ሽመይ ጆርጆ ይበሃል ከምዚ ንዓኑ ኩልና ክጠቅም ይኽእል እዩ ዝበልኮ ትምህርቲ እየ ዝቐርብ ኣብ ዩቲዩብ ብጂ ድራር ክትረኽቡኒ ትኽእሉ ኣብ ቻነል ጂ ድራር ሰብስክራይብ ተጌርኩም ብዙሕ ካልእ መሃሪ ጠቃሚ ዝበልኮ ትምህርቲ እውን ኣለኒ ኣብ ፌስቡክ እውን ብጆርጆ ድራር ክትረኽቡኒ ትኽእሉ እቶም ፍልይ ዝበለ ኢሜይል ዘለኩም ድማ ኣብ ድራር ጆርጅ@gmail.com ኢልኩም ክሰዱለይ ትኽእሉ ማለት እዩ ከም ዝበልኩም እቲ ጂሜል ኣነ እውን ጥቀመሉ ንዓኹም ጥራይ ኣይኮንኩን ኣነ እውን ስለጥቀመሉ እየ እቶም ኩሉ ግዜ ናብቲ ናተይ ቪድዮታት ኮሜንት ትገብሩ ዘለኹም ታንኪዩ ብጣዕሚ እየ ዘመስግነኩም እቲ ፊድባክ ናትኩም እንታይ እንታይ ከም ትደልዩ ይፈልጥ ኣለኹ ብዙሕ ነገር ፊድባክ መፅኡኒ ኣሎ ቀሪበ ኣለኹ ሓደ ክልተ ሰለስተ ሓሳባት ንቪድዮ ዝኸውን ኣብ ግዜኡ ድማ ክቐርበልኩም እዩ ሓንቲ ክነግረኩም ዝደሊ ግን ብዛዕባ እቲ ናይ ገዛ ዝገበርኩ ብዙሓት ሓቲትኩም ኣለኹም ካልኦት ቪድዮ ድሮ ቀሪበ ኣለኹ ኣብ ምውዳኣ ቀሪባ ኣላ ስለዚ ክነግረኩም ይደሊ እቶም ላይክ ምግባር እንታይ ጥቕሚ ኣለዎ ካ ክነግረኩም ላይክ እንድሕር ጌርኩማ እታ ቪድዮ ክትሪእዋ ከለኹም ዩቲዩብ ሓንቲ ናትኩም ፎልደር የቕመልኩም ነቶም ላይክ ዝገበርኩሞም ቪድዮ ንበይኑ ሓደ ፎልደር ገይሩ የቐምጠልኩም ፕሌይሊስት ይገብረልኩም ማለት እዩ እቶም ላይክ ተጌርኩም ሲ ዋላ ንሕጂ ክትሪእዋ ተደልዮም ላይክ ተጌርኩም ድሓር እቲ ላይክድ ቪድዮ ዝተኣትኹም ኣብ ክፀንሐኩም ትኽእል ሼር ተጌርኩም ከን ሓዋትኩም ትጠቕሙ ማለት እዩ ስለዚ ናይ ሎሚ ትምህርቲ ብሓፈሻ ነዚ ይመስል ነይሩ ኣብዚ ወዲና ኣለና ኣብ ካልእ ትምህርቲ ክሳብ ንራኸብ ድሓን ኩኑ ቻው